ሰላም ሰላም ኣሕዋተይ፣ ሎም ኸኣ ተመሊሰኩም ኣለኹ ብተጻራሪ ቃላት ገይረ ማለት እዩ። ንኣብነት sterk en zwak እንዳበልና ክንመሃር ኢና። ምስኡ ድማኒ ሓሳባት ኣምፂአልኩም ኣለኹ። ተጻራሪ እዚ stil of lawaai ክትብል ትኽእል ምሻሎ። ሕጂ ከምኡ እንዳበልኩ እየ ክምህረኩም። እምበኣር ሓቢርኩም ምሳይ ክትከታተሉኒ ብኽብሪ ዕድመኩም። ንቐጽል በሉ። እምበኣር እዚኣ ሕጂ እንታይ እያ ዘላ? Sterk። Sterk ማለት ሓያል እዩ። Zwak ማለት ድማ ድኹም እዩ ማለት እዩ። Sterk ሓያል እዩ። Zwak ማለት ከዓ ድኹም ማለት እዩ። እዚኦም ተጻረርቲ፣ ክልቲኦም ተጻረርቲ እዮም ማለት እዩ። እምበኣር ቁጽሪ 1 ንርአ ማለት እዩ። Hij is sterk። Hij is እንታይ ኢልናዮ? Sterk። Sterk ማለት ሓያል እዩ ኢልናዮ። Hij ከዓ ንሱ እዩ ማለት እዩ። Dus እንታይ ንብል ኣለና ሕጂ? Hij is sterk። ንሱ ተሪር እዩ ማለት እዩ። ንሱ እንታይ ኢልናዮ? ንሱ ተሪር እዩ ማለት እዩ። 2 እምበኣር het touw is zwak። ገመድ ማለት እዩ touw። Het touw is zwak። Zwak ድኹም ማለት እዩ ኢልናዮ፣ ወይ ድማ ዘይተሪር ማለት እዩ። Het touw is zwak እንድሕር ኢልካ ኸዓ እቲ ገመድ ተሪር ኣይኮነን፣ ድኹም እዩ ማለት እዩ። ድኹም እዩ ማለት እዩ። 3 zij voelt zich sterk። Dus zij ንሳ እያ። Zij voelt። Voelt ከዓ ንስምዒት እዩ። Zij voelt zich sterk። ንሳሲ ተራር ምዃና ይስምዓ ማለት እዩ። Zij voelt zich sterk። ንሳ ተራር ምዃና ይስምዓ ወይ ድማ ተራር ኮይኑ ይስምዓ ማለት እዩ። 4 mijn stem is zwak። Stem ቃላት እዚ ድምፂ እዩ። Stem ማለት ድምፂ እዩ። እቲ ጎሮሮኻ ማለት እዩ፣ ድምፅኻ። Dus mijn stem is zwak። ናተይ ድምፀይሲ ተሪር ኣይኮነን ማለት እዩ። Mijn stem is zwak። ናተይ ድምፂ ተሪር ኣይኮነን ማለት እዩ። Stil። Stil ማለት ጸጥ ምባል እዩ። Luid ከዓኒ ዓው ምባል ማለት እዩ። 1 het is stil hier። Het is stil hier። ኣብዚ ድምፂ የለን ማለት እዩ። ጸጥ ኢሉ ኣሎ ማለት እዩ። ኣብዚ ድምፂ የለን፣ ጸጥ ኢሉ ኣሎ ማለት እዩ። Het is stil hier። Hier ከዓኒ ኣብዚ ማለት እዩ። 2 de muziek is luid። ሕጂ ርኢና ዓው ምባል መጺና ማለት እዩ። De muziek is luid። እቲ ሙዚቃሲ ዓው ይብል ኣሎ ማለት እዩ። እቲ ሙዚቃ ዓው ይብል ኣሎ። De muziek is luid። 3 de baby slaapt stil። Baby ማለት ቆልዓ እዩ። Slaapt ከዓኒ ምድቃስ እዩ። Slapen፣ slaap። Dus stil። De baby slaapt stil። እቲ ቆልዓሲ ጸጥ ኢሉ ደቂሱ ኣሎ ማለት እዩ። 4 hij praat luid። Hij ማለት ንሱ እዩ። Praat ከዓ ምዝራብ እዩ። Praat en luid ከዓኒ ዓው ምባል እዩ። Hij praat luid። ንሱ ዓው ኢሉ ይዛረብ ማለት እዩ። ንሱ ዓው ኢሉ ይዛረብ ማለት እዩ። 5 soms is stilte fijn። Fijn ማለት ጥዑም ማለት እዩ፣ ጽቡቕ እዩ ማለት እዩ። Soms ከዓኒ ሓደ ሓደ ግዜ እዩ። Dus soms is stilte። Stilte ማለት ስቕ ምባል ማለት እዩ። Stilte fijn ጽቡቕ እዩ። ብዙሕ ምዝራብ ሳየድልየካኒ ኣብ ዝኾነ ማለት እየ። ብዙሕ እንተተዛሪብካ ክትጋገ ኢኻ ማለት እዩ። ስለዚ soms is stilte fijn። ሓደ ሓደ ግዜ ጸጥ ክትብል ትደሊ ኢኻ፣ በይንኻ ክትከውን ትደሊ፣ ከምኡ ማለት እዩ። ንቐጽል በሉ ኣሕዋት። ንቐጽል በሉ ኣሕዋተይ። Schoon። Schoon ማለት ጽሩይ ማለት እዩ። Vies ከዓኒ ረሳሕ ማለት እዩ። Schoon ጽሩይ እዩ፣ vies ድማ ረሳሕ ማለት እዩ ማለት እዩ። Dus 1 ንኸይድ እምበርና ቁጽሪ 1 Mijn handen zijn schoen. Handen ማለት ኣእዳው እዮም። Mijn handen ማለት ከዓ ናተይ ኣእዳው ማለት እዩ። Mijn handen zijn ንሳቶም ማለት zijn schoen. Mijn handen zijn schoen. ኣእዳወይሲ ጽሩያት እዮም ማለት እዩ። እቶም ኣእዳወይ እንታይ ማለት እዩ ኢልና? ጽሩያት እዮም ማለት እዩ። Twee. De vloer is vies. ፍሎር ማለት ባይታ ናይ ገዛ እዩ። ባይታ ናይ ገዛ ማለት እዩ። De vloer is vies. እቲ ገዛኻ፣ እቲ ባይታ ናይ ገዛኻ ሲ ረሲሑ ኣሎ ማለት እዩ። De vloer ንብሎ ማለት እዩ። እቲ ባይታ፣ እቲ ውሽጢ ገዛ ባይታ ማለት እዩ። De vloer is vies. Vies ረሳሕ ማለት እዩ። Schoen ጽሩይ ማለት እዩ። Dus እቲ ገዛኻ ረሲሑ ኣሎ፣ ወልውሎ ማለት እዩ። De vloer is vies ትብል ማለት እዩ። Drie. Nummer 3 ማለት እዩ፣ ቁጽሪ 3። Ik maak het huis schoon. ርኢኻ፣ de vloer is vies. ሕጂ እቲ ገዛይ ረሲሑ ኣሎ። Ik maak het huis schoon. እቲ ገዛስ የጽርዮ እየ ማለት እዩ። Ik maak het huis schoon. ኣነስ ነቲ ገዛይ የጽርዮ እየ ማለት እዩ። Ik maak het huis schoon. Huis ማለት ገዛ እዩ። Vier. Zijn schoenen zijn vies. Schoenen ከዓኒ ጫማታት እዮም። Zijn schoenen ናቱ ጫማታት ማለት እዩ። Zijn schoenen ናቱ ጫማታት zijn vies. ናቱ ጫማታት ሲ ረሳሓት እዮም ማለት እዩ። Vies ረሳሕ ማለት እዩ። Zijn vies ትብል ማለት እዩ። Vijf እምበኣር፣ schoenen voelt fijn. ጽሬት ሲ ጥዑም ይስምዓካ ማለት እዩ። ገዛኻ እንተጽሪኻዮ ሲ ኣዝዩ ጥዑም እዩ ዝስምዓካ። ገለ ይስምዓካ እዩ። ድሕሪ ረሲሑ ከኣ ደስ ኣይብለካን እዩ ማለት እዩ። Voelt ስምዒት እዮም። ስምዒት ማለት ዝኾነ ይስምዓካ ማለት እዩ። Schoenen voelen fijn. Schoenen voelt fijn. ጽሬት ሲ ጥዑም እዩ ዝስምዓካ ማለት እዩ። ድሕሪ ጸሪኻ ከይድካ ሕጂ ንግዳ ደስ እዩ ዝብለካ። ድሕሪ ረሲሕኻ ከይድካ ጥዑም ኣይስምዓካን ማለት እዩ ዝኾን ዘሎ ሕጂ። Schoenen voelt fijn ትብል ማለት እዩ። Dus ንቐጽል በሉ ኣሕዋት። እምበኣር nu ሕጂ ከኣኒ levende፣ ዝነብር ዘሎ ማለት እዩ። Levende ብህይወት ዘሎ ማለት እዩ። Dood ሞይቱ ዝሞተ ማለት እዩ። Levende ዝነብር ዘሎ ሰብ፣ dood ዝሞተ ማለት እዩ። ቁጽሪ 1 እምበኣር፣ de plant is levende. Plant ማለት ዕምባባ ማለት እዩ። ዕምባባ። De plant is levende. እቲ ዕምባባ ሲ ጌና ይነብር ኣሎ ማለት እዩ። De plant is levende. እቲ ገረብ ማለት ንእሽተይ ገረብ። De plant is levende. እቲ ንእሽተይ ገረብ ሲ ጌና ይነብር ኣሎ ማለት እዩ። Tweede, de bloem is dood. ዕምባባ እዚኣ ማለት እዩ። Plant ንእሽተይ ገረብ ማለት እዩ። Bloem ከዓ ዕምባባ እዩ። De bloem is dood. De bloem is dood. እቲ ዕምባባስ መይቱ እዩ ማለት እዩ። ነቒጹ ማለት እዩ። De bloem is dood. እቲ ገረብስ ነቒጹ እዩ። እቲ ዕምባባስ ነቒጹ እዩ ማለት እዩ። Drie እምበኣር፣ niet alles leeft eeuwen. Eeuwen ማለት ኩሉ ግዜ ማለት እዩ። God is eeuwen. ከምዚ ማለት eeuwen ማለት 100 ዓመት ኣይኮነን፣ 1000 ዓመት ኣይኮነን፣ ኩሉ ግዜ ማለት እዩ። Altijd. Niet alles leeft eeuwen. ኩሉ ነገር፣ ኩሉ ህይወታዊ ሲ ንኩሉ ግዜ ኣይነብርን እዩ ማለት እዩ። Niet alles leeft eeuwen. ዝኾነ ነገር፣ ዝኾነ ፍጡር ኩሉ ግዜ ኣይነብርን እዩ ኣብ ምድሪ ማለት እዩ። ኣብ ሰማይ በል፣ ኣብ ሰማይ ይነብር ማለት እዩ። Dus niet alles leeft eeuwen. Vier. Het dier was levende. Dier እንስሳ እዩ። Dus het dier was levende ይብል ኣሎ። ይነብር ነሩ ማለት እዩ። Het dier was levende። እቲ እንስሳ ይነብር ነሩ እዩ፣ ሕሉፍ እዩ ግን was ስለ ዝብ ዘሎ ማለት እዩ። Het dier is levende እንተኾይኑ እቲ እንስሳ ይነብር ኣሎ ማለት እዩ፣ የስተንፍስ ኣሎ። Maar het dier was levende። Vroeger እዩ፣ was እንተኾይኑ ናይ ሕሉፍ እዩ ማለት እዩ። Het dier was levende። እቲ እንስሳ ይነብር ነሩ እዩ ማለት እዩ። Vijf. Levende en levend en dood horen bij het leven. Ja, levende en dood horen bij het leven. ብህይወት ምህላውን ምማትንሲ ብደቂ ሰብ leven ብሰብ ዝነብሩ እዩ ዝግለጽ ማለት እዩ። ምስኦም ይነብር ማለት እዩ። ምማትን ምህላውን ምሳና እዩ ዝነብር ማለት እዩ። Hoort ምሳና ኸኣ እዩ ዝፍለጥ ማለት እዩ። Dus hoort bij het leven። ምስ ምንባር ይሲ ኩሉ ግዜ እዩ ዘሎ ማለት እዩ። ንቐጽል በሉ ኣሕዋት። እምበኣር ንቐጽል ኣሕዋተይ። Nieuw፣ nieuw ማለት ሓድሽ እዩ። Oud ማለት ከኣኒ ኣረጊት ማለት እዩ። Nieuw en oud፣ ሓድሽ ኣረጊት ማለት እዩ። እምበኣር ቁጽሪ 1 ንርአ። Ik koop een nieuw boek። Nieuw boek ሓድሽ መጽሓፍ ማለት እዩ። Boek ማለት መጽሓፍ እዩ። Ik koop፣ koop ከኣኒ ምግዛእ እዩ። Dus ik ኣነ ማለት እዩ። Ik koop een nieuw boek። ኣነ ሓድሽ መጽሓፍ ይገዝእ ኣለኹ። Ik koop een nieuw boek። ኣነ ሓድሽ መጽሓፍ ይገዝእ ኣለኹ ማለት እዩ። Twee. Het huis is oud። Oud ማለት እዩ። ንኸይድ ሕጂ ራእዩ። Nieuw boek ኢልና፣ ሕጂ ኸኣ oud huis ማለት ንብል ኣለና። Het huis is oud። እቲ ገዛ፣ huis ማለት ገዛ እዩ። Is oud ኣረጊት እዩ ማለት እዩ። Het huis is oud። ገዛ ክትገዝእ ደሊኻ ኬድካ ርኢኻዮ፣ ምስ ረኣኻዮ ውሽጡ ገለመለ ብግዳሙ ኣሪጉ ምጸንሓካ፣ het huis is oud ትብሎ ማለት እዩ ነቲ ዝሸጠልካ ሰብ፣ ዝሸጠልካ ዝቕረብ ዘሎ ማለት እዩ። Het huis is oud ትብሎ። Drie. Mijn schoenen zijn nieuwe። Schoenen ተማሂርና ጸኒሕና፣ ጫማታት ማለት እዩ። Mijn schoenen ማለት ከኣ ናተይ schoenen ማለት እዩ። Mijn schoenen፣ mijn huis፣ mijn auto፣ mijn werk፣ mijn everything፣ mijn TV ክትብል ትኽእል ኢኻ ማለት እዩ። Mijn ናተይ ማለት እዩ። Mijn schoenen zijn nieuwe። Zijn ማለት ንሳቶም ሓደሽቲ እዮም ማለት እዩ። Mijn schoenen nieuwe፣ zijn nieuwe። Vier. Tafel፣ de tafel። De tafel is oud። Tafel ማለት መብልዒ ጣውላ ማለት እዩ። Dus oud ማለት ከኣ ኣረጊት እዩ ንብሎ ኣለና። Vier እምበኣር፣ de tafel is oud። De tafel is እንታይ ንብሎ ኣለና? Oud። እሺ፣ ንቐጽል። Vijf. Nieuw wordt ooit oud። Nieuw wordt ooit oud። ሓድሽ ነገር ሓደ መዓልቲ ኣረጊት ክኸውን እዩ ማለት እዩ። Nieuw wordt ooit oud። ሓደ መዓልቲ ኣረጊት ክኸውን እዩ ማለት እዩ። ሓድሽ ነገር ሓደ መዓልቲ ኣረጊት ክኸውን እዩ። Nieuw wordt ooit፣ ooit oud ትብል ማለት እዩ። Vast en los። Vast ማለት ሰጥ ማለት እዩ። Vast ማለት ሰጥ ማለት እዩ። Los ከኣኒ ዘለቕለቕ ማለት እዩ። ዘለቕለቕ ዝብል ነገር፣ ጽቡቕ ጌርካ ተዘይኣሲርካዮ ዝኾነ ነገር ዘለቕለቕ ኢሉ los ኮይኑ ኣሎ ትብል ማለት እዩ። En dan vast እንተኾይኑ ኸኣ ሰጥ ኢሉ ኣሎ ማለት እዩ። ሰጥ ኢሉ። Dus number 1 ንርአ እምበኣር። Een, de deur zit vast። De deur zit vast። እቲ ማዕጾ ኣዝዩ ሰጢሙ ኣሎ ማለት እዩ። ሰጥ ኢሉ ኣሎ፣ ሰጢሙ ኣሎ ማለት እዩ። De deur zit vast። twee እምበኣር ንርአ። Het touw። Touw ማለት ገመድ እዩ። Het touw is los። Los፣ ዘለቕለቕ ኢሉ ኣሎ። እቲ ዝኣሰርካዮ ነገር ዘለቕለቕ ኢሉ ኣሎ። ሕጂ het touw is los ትብል ማለት እዩ። Het touw is los። እቲ ገመድ ዘለቕለቕ ኢሉ ኣሎ ማለት እዩ። እምበኣር drie ንርአ። Ik houd het vast። Houd ማለት ምሓዝ እዩ። Ik houd het vast። ጽቡቕ ገይረ ሒዘዮ ኣለኹ ማለት እዩ። ንኣብነት ከልቢ እንድሕሪ በዚ ጎደና ይሓልፍ ኣሎ፣ እንድሕር ፈሪሕኻ፣ ፈርፈር ኢልካ ወይ ገለ ምሻሉ፣ እቲ ከልቢ ክንዲ ገለ ኮይኑ ትፈርሕ ትኽእል ኢኻ። Dus እንታይ ይብሉኻ እቶም ሰባት ሽዑ? Ik houd het vast። Ik houd het vast። ጽቡቕ ገይረ ሒዘዮ ኣለኹ። ክሕዞ እየ ወይ ከዓ ik houd het vast። ጽቡቕ ገይረ ሒዘዮ ኣለኹ እሞ ኣይትፍራሕ ማለት እዩ። ከምኡ ገርኩም ውሰድዎ ብከልቢ ማለት እየ። Ik houd het vast እንተኾይኑ ከዓ ዝኾነ ነገር ኣይትፍራሕ ሒዘዮ ኣለኹ ማለት እዩ። Vast ገይረ፣ houd ማለት ምሓዝ እዩ። En vast ከዓኒ ሰጥ ኣቢልካ ምሓዝ ማለት እዩ። Dus vier ንርአ። Laat het los። Oh, that's my favorite woorden. Laat het los. Laat het los is my favorite zin dit. Kijk, እንታይ ማለት እዩ laat het los? ጭንቀት እንድሕር ኣለካ፣ ስትረስ እንድሕር ኣለካ፣ ንኣብነት ዘጨንቕ ነገር እንተለካ፣ ዝኾነ ዘጨንቐካ ነገር ወይ ዝብርትዓካ ነገር ተኾይኑ፣ laat het los ይብሉኻ። ግደፎ፣ ብዛዕባኡ ኣይትሕሰብ፣ ብዛዕባኡ ኣይትጨነቕ። Dus laat het los። ግደፎ ማለት እዩ በቃ። ድሕር ዝኾነ ክኸውን ዘይክእል ኮይኑ፣ ዝኾነ ነገር ክትገድፎ ኣለካ ማለት እዩ። ዘጨንቐካ ነገር ድዩ፣ ዘሕስበካ ነገር ዝኾነ ይኹን፣ laat het los። ርእስኻ vrij ግበሮ ማለት እዩ በቃ። Laat het los። ግደፎ፣ ብዛዕባኡ ኣይትሕሰብ፣ ብዛዕባኡ ኣይትጨነቕ፣ ግደፎ ማለት እዩ። ሕጂ ዝኾነ ሰብ እንድሕር ክጭነቕ ርኢኹም፣ ስለምንታይ ትጭነቕ? Waarom heb je stress? Waarom ትጭነቕ ኣለኻ? Laat het los፣ ግደፎ ትብልዎ ማለት እዩ። Laat het los። Vijf። Vast en los wisselen። Vast en los wisselen፣ ይቀያየሩ እዮም ማለት እዩ። ሰጥ ምባልን ዘለቕለቕ ምባልንሲ ይቀያየሩ እዮም። Wisselen ማለት፣ wisselen ማለት ምቅይያር ማለት እዩ። ምቅይያር። Vast en los wisselen። Dus ja፣ ኣብ ህይወት ብሓንሳእ ይኸዱ እዮም ማለት እዩ። ዝኾነ ነገር ሒዝካዮ እንተጸኒሕካ፣ vast ገርካ፣ ሰጥ ኣቢልካዮ ተጸኒሕካ፣ ክትፍንዎ ከ ኣለካ ማለት እዩ። Dus dat gaat wisselen፣ dus ይቀያየር እዩ ማለት እዩ። እቲ vast ሒዝካዮ ኣለኻ፣ vast ገርካ፣ los ከኣን ክመጽእ እዩ ብድሕሪ እቲ vast ማለት እዩ። እንታይ እዩ ደሎስ ይቀያየሩ እዮም ንምባል እዩ ማለት እዩ። Yes፣ ንቐጽል በሉ ኣሕዋተይ። እምበኣር ንቐጽል። Breed ማለት ገፊሕ ማለት እዩ። Breed ማለት ገፊሕ ማለት እዩ። Smal ማለት ከኣኒ ጸቢብ ማለት እዩ። Smal ከኣ፣ smal ጸቢብ እዩ። Een dus ንርአ በሉ ቁጽሪ 1፣ de weg is breed። De weg is breed ትብል ማለት እዩ። Breed፣ እቲ weg ማለት መንገዲ። De weg is breed ይብል ኣሎ ሕጂ። እቲ መንገዲስ ገፊሕ እዩ ማለት እዩ። De weg is breed። Twee እምበኣር፣ het pad is smal። Het pad is smal። Pad ማለት ዕንቁርዖብ ማለት እዩ። Het pad is smal። Smal ከኣኒ ንእሽተይ ማለት እዩ። ዕንቁርዖብሲ ንእሽተይ እያ፣ እታ ዕንቁርዖብስ ንእሽተይ እያ ማለት እዩ። Drie እምበኣር ንርአ። De rivier is breed። Rivier ማለት ውሕጅ ማለት እዩ። Rivier ማለት ዘየቋርጽ ፈለግ ማለት እዩ። ፈለግ ከምዚ ኣባይ፣ ፈለግ ኣባይ ዝበሃል ማለት እዩ። ከምኡ ማለት እዩ። De rivier is breed። ገፊሕ እዩ ማለት እዩ። እቲ ሪቨርሲ ገፊሕ እዩ ማለት እዩ። De rivier is breed። Vier እምበኣር ንርአ። De brug is smal። Brug ማለት ቢንቶ ማለት እዩ። De brug is smal። እቲ ቢንቶ ንእሽተይ እዩ፣ ጸቢብ እዩ ማለት እዩ። De brug is smal። Vijf እምበኣር ንርአ። Breed is ruimer። እቲ ገፊሕ ማለትሲ ኣዝዩ ገፊሕ እዩ ማለት እዩ። ኣዝዩ ገፊሕ ማለት እዩ። Ruimer። ኣዝዩ breder ማለት እዩ። በቃ breed ማለት፣ breed is ruimer። ገፊሕ ማለት በቃ ኣዝዩ ገፊሕ እዩ ክትብል ከለኻ ማለት እዩ። Breed is ruimer። ኣዝዩ ገፊሕ እዩ ንምባል ማለት እዩ ትጥቀመሉ ቃል እዩ። Breed is ruimer ትብል ማለት እዩ። ንቐጽል ዋላ ኣሕዋተይ። Diep ማለት ዓሚቕ ማለት እዩ። Diep ማለት ዓሚቕ እዩ። Ondiep ማለት ድማ ዓሚቕ ኣይኮነን ክጥቀሙ ከለዉ ondiep ይብሉ። Dus diep ማለት ዓሚቕ እዩ። Ondiep ማለት ከኣኒ ዓሚቕ ኣይኮነን ንምባል ማለት እዩ ንጥቀመሉ። Ondiep ንገብሮ ማለት እዩ። Dus ቁጽሪ 1 ንርአ ማለት እዩ። De zee is diep። Zee ማለት ባሕሪ እዩ። De zee is diep። እቲ ባሕሪ ዓሚቕ እዩ ማለት እዩ። De zee is diep። እቲ ባሕሪ ዓሚቕ እዩ ማለት እዩ። ክልተ፣ twee እምበኣር ንርአ። Het water is ondiep። Het water is ondiep። እቲ ማይሲ ዓሚቕ ኣይኮነን ማለት እዩ። Diep ዓሚቕ እዩ። Ondiep ከኣኒ ዓሚቕ ኣይኮነን ማለት እዩ። Dus het water is ondiep። እቲ ማይ ዓሚቕ ኣይኮነን ማለት እዩ። Drie እምበኣር ንርአ። De pot is diep። De pot is diep። Put ማለት እቲ ማይ ንገዛኻ ዝመጸልካ ክሳይ ማለት እዩ። መምጽኢ ኣሎ ብታሕቲ ተቐቢሩ ማለት እዩ ኣብ ጎደናታት። Dus de put is diep። De put is diep ትብል ማለት እዩ። ዓሚቕ እዩ ማለት እዩ። De plas is ondiep። De plas ማለት ኣብዚ ጎደና ጸንሓካ ማይ ዕቂሩ ማለት እዩ። Plas ይበሃል። Plas። De plas is ondiep። እቲ ማይ ዕቂሩ ዘሎ ኣብቲ ጎደና ሲ ዓሚቕ ኣይኮነን ማለት እዩ። De plas is ondiep። Dus vijf ንርአ እምበኣር። Pas op bij diep water። Pas op bij diep water። ተጠንቀቕ ማለት እዩ። Pas op ማለት ተጠንቀቕ ማለት እዩ። Pas op bij diep water፣ ዓሚቕ ማይ ማለት እዩ። ተጠንቀቕ ካብ ዓሚቕ ማይ ማለት እዩ። ስኢልካ ኣይትሓንብስ፣ ስኢልካ ኣይትእቶ ናብ ዘይትፈልጦ ማይ፣ ኣረጋጊጽካ እቶ ማለት እዩ። ኣረጋጊጽካ እቶ ማለት እዩ። Pas op bij diep water። ንቐጽል በሉ ኣሕዋተይ። Zwaar፣ zwaar ማለት ከቢድ እዩ። Licht ማለት ድማኒ ፈኲስ ማለት እዩ። ፈኲስ። Zwaar ከቢድ እዩ፣ licht ከኣኒ ፈኲስ እዩ። ሕጂ ንኽቐጽል ብዛዕባ እዚአን ሓሳባት ክንሰርሕ ኢና ማለት እዩ ዝኸውን ዘሎ። Een፣ ቁጽሪ 1 እምበኣር፣ de tas is zwaar። ሳንጣ ማለት እዩ tas። De tas is zwaar። እቲ ሳንጣ ሲ ከቢድ እዩ ማለት እዩ። De tas is zwaar ትብል ማለት እዩ። Twee፣ de vee is licht። De vee is licht። Vee ማለት ከም ክስታይ ውሰድዎ ማለት እዩ። ከም ጃልባ፣ ጃልባ፣ ንእሽተይ ጃልባ ኣብ ማይ ተንሳፍፍ ማለት እዩ። De vee is licht። De vee is licht። እታ ጃልባ ሲ ፈኳስ እያ። De vee is licht። ፈኳስ እያ ማለት እዩ። Drie፣ de werk፣ dit werk፣ sorry፣ dit werk is zwaar። ከቢድ ስራሕ እንድሕር ኮይኑ ትሰርሕ፣ 20 ኪሎ፣ 10 ኪሎ ተልዕለሉ ትካል እንድሕር ኮይኑ፣ እንታይ ክትብል ትኽእል? Dit werk is zwaar። እዚ ስራሕ እዚ ከቢድ እዩ ማለት እዩ። Dit werk is zwaar ትብል ማለት እዩ። ንቐጽል እምበኣር ኣሕዋተይ። Werk ከኣኒ ስራሕ እዩ ማለት እዩ። ስራሕ እዩ። Dus dit werk is zwaar ትብል ማለት እዩ። Vier፣ het papier is licht። Papier ማለት ወረቐት እዩ። Het papier is licht። Dus እቲ ወረቐት ሲ ፈኲስ እዩ ማለት እዩ። Ja፣ ፈኲስ እዩ። Het papier is licht። ንቐጽል vijf እምበኣር፣ zwaar kost kracht። Zwaar ማለት ከቢድ እዩ ሓቀይ። Kost kracht። Kracht ከኣ ሓይሊ ማለት እዩ። ሓይሊ። ስለዚ እንታይ እዩ ዝብል ዘሎ ሲ? ከቢድ ነገር ሓይሊ የድሊ እዩ ማለት እዩ። ወይ ድማ ሓይሊ ይወስድ እዩ። Kost፣ gracht። Kost ማለት እዚ ዋጋ እዩ። Kost ዋጋ ማለት እዩ። ዋጋ የኽፍል ማለት እዩ። ሕጂ እዚ zwaar kost kracht። ከቢድ ነገር ሓይሊ ይወስድ ማለት እዩ፣ ወይ ድማ ሓይሊ የድሊ ማለት ክትብል zwaar kost kracht ትብል ማለት እዩ። ደስ ዝብል zinnen እዩ ማለት እዩ። ንቐጽል በሉ ኣሕዋት። Openbaar፣ openbaar ማለት ህዝባዊ ማለት እዩ። Openbaar። Privé ማለት ከኣኒ ናይ ብሕቲ ማለት እዩ። ናይ ባዕልኻ፣ ናይ ውልቅኻ ማለት እዩ። ስለዚ ንቐጽል። ቁጽሪ 1፣ dit is openbaar vervoer። Vervoer ማለት መጓዓዝያ እዩ። Vervoer ማለት መጓዓዝያ። Dit is openbaar vervoer ትብል ማለት እዩ። እዚ መጓዓዝያ እዚ ናይ ኩሉ ሰብ እዩ ማለት እዩ። Openbaar ማለት ህዝባዊ ማለት እዩ። Dus dit is openbaar vervoer። እዚ መጓዓዝያ እዚ ናይ ኩሉ ብሓባር እዩ ማለት እዩ። 2 እምበኣር፣ dit is privé treinen። Privé treinen ማለት ናይ ብሕትኻ፣ ናይ ባዕልኻ ቦታ ማለት እዩ። ዓብይ ቦታ፣ ብብዝሒ እኳ በዓል ኣሜሪካ እዩ ከምኡ ዝርከብ። Privé treinen ማለት ኣለካ ምስ ናይ መሐንበሲኡ ወይ ምስ ባሕሪ፣ ናይ ብሕትኻ ማለት እዩ። ዓብይ ቦታ ኮይኑ treinen ይበሃል ማለት እዩ። Dit is privé treinen፣ ናይ ብሕቲ ቦታ እዩ ማለት እዩ። ናይ ብሕቲ ቦታ እዩ። Dit is privé treinen። 3 እምበኣር፣ het park is openbaar። ፓርክ ማለት መናፈሻ፣ መዛወሪ ወይ ድማ ዕሹግ ቦታ እዩ። ስለዚ እቲ ቦታ ልሙዕ እዩ፣ ሰብ ብእግሩ ገለ ጥራይ ዝጓዓዘሉ ማለት እዩ። Het park is openbaar፣ ናይ ህዝባዊ መናፈሻ እዩ ማለት እዩ። 4 እምበኣር ንርአ። Mijn kamer is privé። Mijn kamer is privé። እቲ ናተይ kamer፣ ናተይ መደቀሲ ሲ ናይ ባዕለይ ጥራይ እዩ እዩ ዝብል ዘሎ። Mijn kamer is privé፣ ናይ ባዕለይ ናይ ውልቀይ ጥራይ እዩ። ዝኾነ ሰብ ኣብኡ ዝምልከቶ የለን ማለት እዩ። ስለዚ ዝኾነ ሰብ ከዓ ህርግ ኢሉ ናብ መደቀሲኻ ኣይኣቱን ማለት እዩ። Mijn kamer is privé ትብል ማለት እዩ። 5፣ respecteer privé። ያ፣ ናይ ብሕታውነት ሲ ኣኽብር ማለት እዩ። Respecteer privé። Ik respect privé። Dus respecteer privé። ብሕታውነት፣ ናይ ብሕቲ ነገራት ከተኽብር ኣለካ ንምባል ክንጥቀመሉ ንኽእል ማለት እዩ። በሉ ንቐጽል ኣሕዋተይ። ይጠቕመኩም ክህሉ ተስፋ እገብር ማለት እዩ። ኣዝዩ ጠቓሚ እዩ። ኩሉ ግዜ ብዛዕባ እዚ ተጻራሪ ነገራት ኩሉ ግዜ ከተጽንዕ ኣለካ ማለት እዩ። ብኸምኡ እየ ከኣ ተጻራሪ ነገር ኣምጺኤልኩም ዘለኹ። ጌና ክንቅጽል ኢና፣ ንቐጽል። እምበኣር ንቐጽል። Actief፣ ንጡፍ ማለት እዩ። Actief። Passief ከኣ ንጡፍ ኣይኮነን ማለት እዩ። ዝሑል ማለት እዩ። ንጡፍ ኣይኮነን፣ ንጡፍ እዩ ማለት እዩ። Actief ንጡፍ እዩ፣ passief ከኣኒ ንጡፍ ኣይኮነን ማለት እዩ። እምበኣር ንቐጽል። ቁጽሪ 1፣ hij is actief። እቲ ንጡፍ እዩ ማለት እዩ። ንሱ፣ እቲ ሰብኣይ ንጡፍ እዩ ማለት እዩ። Hij is actief ትብል ማለት እዩ። 2 እምበኣር፣ zij blijft passief። Zij blijft passief። ንሳሲ ንጥፍቲ ኣይኮነትን ማለት እዩ። Zij blijft passief። ንሳ ንጥፍቲ ኣይኮነትን ማለት እዩ። 3፣ sport maakt actief። ያ፣ sport maakt actief። ስፖርት ትገብር ተኾንካሲ ንጡፍ ኢኻ ትኸውን ማለት እዩ። ኣዚኻ ንጡፍ ኣስተውዓሊ ትኸውን ኢኻ ማለት እዩ። Dus sport maakt actief። ንጡፍ፣ በቃ ውዑይ ይገብረካ ማለት እዩ። 4፣ wachten is passief now። Wachten ማለት ምጽናሕ እዩ። ስለዚ wachten is passief። Wachten ምጽናሕ ማለት passief እዩ ማለት እዩ። ንጡፍ ኣይኮንካን ዘለኻ ማለት እዩ። ስለዚ ኮፍ ኢልካ ኣለኻ። Wachten ትገብር ኣለኻ ማለት እዩ። ኮፍ ኢልካ ኣለኻ። ኣክቲቭ የለኻን ማለት እዩ። Dus wachten ምጽናሕ እዩ። Wachten is passief። ምጽናሕሲ ንጡፍ ኣይኮንካን ዘለኻ ማለት እዩ። 5 እምበኣር ንርኢ። Actief bewegen helpt። Actief bewegen ምኻድ ማለት እዩ። Bewegen ማለት ኮለል ምባል ወይ ድማ bewegen ማለት ሕጂ ምኻድ ይበልዎ። Actief bewegen helpt። ያ፣ ኣክቲቭ ምዃንሲ ንኽትከይድ ጽቡቕ ይሕግዘካ ማለት እዩ። Actief bewegen helpt። ንቐጽል በሎ ኣሕዋት። Win en verlies እምበኣር ንቐጽል። Win ማለት ምዕዋት እዩ፣ ዓወት ማለት እዩ። Verlies ከኣኒ ስዕረት እዩ፣ ምስዓር ማለት እዩ። ሕጂ ንቐጽል፣ ቁጽሪ 1 ንርአ። Ik win de wedstrijd። Wedstrijd ማለት ግጥም እዩ። ግጥም ኩዕሾ ክኸውን ይኽእል፣ ቮሊቦል ክኸውን ይኽእል፣ ዝኾነ ዓይነት መኪና ስፖርት ክኸውን ይኽእል። Ik win de wedstrijd። እቲ ጸወታ ተዓዊተሉ እየ ማለት እዩ። Ik win de wedstrijd ትብል ማለት እዩ። 2 እምበኣር ንርአ። Hij heeft verliest። ንሱ ማለት እዩ። Hij። Hij heeft። ንሱ ኣለዎ ተሳዒሩ ማለት እዩ። Hij heeft verlies። ንሱ ተሳዒሩ እዩ ማለት እዩ። Verlies ምስዓር እዩ። Hij ንሱ እዩ። Heeft ኸዓ ምህላው እዩ። ንሱ ኣለዎ ምስዓር ማለት እዩ። ተሳዒሩ እዩ ማለት እዩ። Dus 3 ንርአ። Soms win je። Soms win je። Soms niet dus። Soms ማለት ሓደ ሓደ ግዜ እዩ። ሕጂ ንርአ 3። Soms win je። Win ምዕዋት እዩ፣ ሓቀይ ዶ? Soms win je ንብል ማለት እዩ። ሕጂ እንታይ ማለት እዩ ኸ? Soms ኸዓ verlies je ማለት እዩ። ትሰዓር ኢኻ፣ ትሰዓር፣ ትስዕር። ኣብ ህይወት gewoon leven ከምኡ እዩ። ኣብ leven ኣብዚ ምንባር ትስዕር፣ ትሰዓር፣ ኣብ ዝኾነ እንተተጋጢምካ ማለት እዩ። 4 እምበኣር ንርአ። Soms is er verlies። ያ፣ soms ook ምስዓር ኣለዎ ማለት እዩ። Soms is er verlies ትብል ማለት እዩ። ሓደ ሓደ ግዜ እውን ምስዓር ኣለዎ ማለት እዩ። 5 እምበኣር ንርአ። Beide hoort erbij። Beide፣ ክልቲኦም። Win en verlies። Beide ማለት እዩ፣ ክልቲኦም ማለት እዩ። Beide ማለት ክልቲኦም። Hoort erbij። ብሓንሳእ እዮም ዝስምዑ ኩሉ ግዜ ማለት እዩ። Win እንተሰሚዕኻ verlies ከዓ ትሰምዕ ኣብኡ ማለት እዩ። ተዲኹም ንባህላ፣ ዓወት እንድሕር ኣሎ ኣብቲ wedstrijd ሓደ ከዓ ዝተሰዓረ ኣሎ ማለት እዩ። ስለዚ ኩሉ ግዜ hoort bij elkaar። Erbij dus። ብሓባር እዮም ኩሉ ግዜ ኣብ ሓደ ዝኾነ ነገር ሰዓርን ተሰዓርን ኣለዎ ማለት እዩ። Dit hoort bij elkaar ትብል ማለት እዩ። ንቐጽል በሎ ኣሕዋተይ። Vriend ማለት ዓርኪ ማለት እዩ። Vriend ማለት ዓርኪ። Vijand ከዓኒ ጸላኢ እዩ። Vriend ዓርክኻ እዩ፣ vijandኻ ከዓ ጸላኢኻ እዩ ማለት እዩ። 1 እምበኣር ንርአ ሕጂ። Hij is mijn vriend። ንሱ ማለት እዩ። Hij፣ ንሱስ ናተይ ዓርኪ እዩ ማለት እዩ። Hij is mijn vriend። 2 እምበኣር ንርአ። De vijand valt aan። እቲ ጸላእየይ ወዲቑኒ እዩ ማለት እዩ። De vijand valt aan። እቲ ጸላእየይ፣ de vijand valt aan። ንሱስ ንዓይ ሓደጋ ወዲቑኒ እዩ ንምባል de vijand valt aan ትብል ማለት እዩ። 3 እምበኣር ንርአ። Een vriend helpt። ሓደ ዓርክኻሲ ይሕግዘካ እዩ ማለት እዩ። Een vriend helpt። ሓደ ዓርክኻ ይሕግዘካ እዩ ማለት እዩ። 4 እምበኣር ንርአ። Een vijand schaadt። ጸላኢ ማለት እዩ vijand። Een vijand schaadt። Een vijand ሲ፣ ሓደ ጸላኢኻስ ይላገጸልካ እዩ ምባል እዩ። Een vijand schaadt። Dus ይላገጸልካ ማለት እዩ። ኩሉ ግዜ ስለ ዝሓርቕ ዘሎ ማለት እዩ። Een vijand schaadt ትብል ማለት እዩ። 5 እምበኣር ንርአ። Kies voor vriendschap። ስለዚ ንስኻ እውን ምረጽ፣ ንዕርክነት፣ niet ንvijand፣ ንባእስስ ኣይትምረፅ ንምባል እዩ። Kies voor vriendschap። Vriendschap ማለት ፍሕሹው ገፅ፣ ሕዉስ ንምዃን ማለት እዩ። Vriendschap። Dus kies voor ሕዉስ ምዃን፣ ዘይምብኣስ ኩሉ ነገር ንምባል ማለት እዩ። Kies voor vriendschap ትብል ማለት እዩ። ንቐጽል በሉ ኣሕዋት። ሕጂ ኸዓ ንቐጽል። Liefde en haat። Liefde ማለት ፍቕሪ እዩ። Haat ከዓኒ ጽልኢ ማለት እዩ። Liefde ፍቕሪ እዩ። Haat ከዓኒ ጽልኢ ማለት እዩ። Haat። ሓደ እምበኣር ንርኢ ሕጂ። Een, liefde maakt sterk። Ja፣ ፍቕሪ ሓያል ይገብረካ ማለት እዩ። Liefde maakt sterk። ፍቕሪ ሓያል ይገብረካ። Twee, haat maakt kapot። ፍቕሪ፣ ጽልኢ ድማኒ ይሰብረካ እዩ ማለት እዩ። ልብኻ ትስበር ማለት እዩ። Haat maakt kapot። ጽልኢሲ ይሰብር እዩ ማለት እዩ። ጽልኢ ይሰብር እዩ፣ ውሽጥኻ ይሰብር፣ ይሕርረካ። Dus haat ኣይትሓዝ ማለት እዩ። ፍቕሪ ጥራይ ምረጽ። Dus haat maakt kapot። Drie እምበኣር ንርአ። Liefde verbindt mensen። Liefde verbindt mensen። ፍቕሪ ሰባት ይስሕብ ማለት እዩ። ፍቕሪ ሰባት ይስሕብ። Vier ድማ ንርአ። Haat verdeelt mensen። ጽልኢ ድማኒ ሰባት ይመቓቕል ማለት እዩ። ጽልኢ ድማ እንታይ ኢልናዮ? ሰባት ይመቓቕል። Verdeelt ምምቕቓል እዩ። Haat verdeelt mensen። ጽልኢ ድማ ሰባት ይመቓቕል ማለት እዩ። Vijf ድማ ንርአ። Kies voor liefde። ፍቕሪ ምረጽ ማለት እዩ። Kies voor liefde። Jij en hij, zij, jullie allemaal, ik, we moeten allemaal kies voor liefde። ንቐጽል በሉ ኣሕዋተይ። Zeker en onzeker እምበኣር ንርአ። ርግጸናን ዘይርግጸናን ማለት እዩ። ርጉጽን ዘይርጉጽን ማለት እዩ። Zeker ማለት ርግጸና ማለት እዩ። Onzeker ማለት ከዓ ዘይርግጸና ማለት እዩ። እሺ፣ ቁጽሪ ሓደ ንርአ። Een, ik ben zeker። ኣነስ ርግጸና እየ ማለት እዩ። Ik ben። Ik ben zeker። ኣነ ርግጸና እየ ማለት እዩ። Twee እምበኣር ንርአ። Hij is onzeker። ንሱ ርግጸና ኣይኮነን ማለት እዩ። ንሱ ርግጸና ኣይኮነን ማለት እዩ። Hij is onzeker ትብል ማለት እዩ። Drie እምበኣር ንርአ። Zij voelt zich zeker። ንሳ ማለት እዩ zij። Dus zij voelt zich zeker። ንሳሲ ርግጸና ምዃና ይስምዓ ኣሎ ማለት እዩ። Zij voelt zich zeker። ርግጸና ኮይኑ ይስምዓ ኣሎ ማለት እዩ። Vier እምበኣር ንርአ። Soms ben ik onzeker። Ja, soms ben ik onzeker። ሓደ ሓደ ግዜ ክትፈርድ ከለኻ ማለት እዩ። ፍርዲ ካብ ሓንጎልካ ጥራይ ከይረኣኻ ከይመርመርካ ስለ ትፈርድ፣ soms ik ben ook onzeker። Soms ben ik ook onzeker። Dus ሰባት ክንፈርድ ንጎይ ኢና፣ ንቕልጥፍ፣ ስለዚ ክንጋገ ንኽእል ኢና ማለት እዩ። Soms ዘይርግጸናታት ክንከውን ንኽእል ኢና ማለት እዩ። Soms ben ik onzeker ትብል ማለት እዩ። Vijf እምበኣር ንርአ ሕጂ። Zekerheid groeit። Ja፣ ርግጸና ምዃንሲ ይዓቢ እዩ ማለት እዩ። ኩሉ ግዜ እንዳስተውዓልካ ክትከይድ እንከለኻ፣ ርግጸና እንዳኾንካ ድማ ትኸይድ ማለት እዩ። እንዳዓበኻ ክትከይድ ከለኻ፣ እንዳስተውዓልካ ትኸይድ ማለት እዩ። ኣብቲ ጽቡቕ ዕድመ ምስ በጻሕኻ፣ ጽቡቕ ምስትውዓል ክትገብር ትኽእል ማለት እዩ። ካብ 23 ንላዕሊ ክሳብ 60 70 ዓመትካ ጽቡቕ zeker ርግጸኛ ክትከውን ትኽእል ኢኻ። ካብኡ ንንዮ ንታሕቲ እንተኾይኑ ካብ 23 ገለ ቆልዓ ኢኻ፣ ብዙሕ ኣይትፈልጥን ኢኻ። ስለዚ ብኸምዚ እዩ zekerheid groeit። ርግጸኛ ምዃንሲ ይዓቢ እዩ ማለት እዩ። ብርግጽ ከከም ዕድመና እንዳዓበየ ይኸይድ እዩ ማለት እዩ። ንቐጽል በሉ። Slim and dumb ድማ ንርአ። ስሊም ማለት በሊሕ እዩ። ዶም ማለት ከኣ ዓሻ ማለት እዩ። ሕጂ ብዛዕባ እዚኣተን ሓሳባት ንስራሕ ማለት እዩ። ሓሙሽተ ሓሳባት ንህለዋ። ቁጽሪ 1 ንርአ። Zij is slim። ንሳስ በላሕ እያ ማለት እዩ ክትብል፣ zij is slim ትብል ማለት እዩ። ንሳ በላሕ እያ። Twee እምበኣር ንርአ። Niemand is dom። ዝኾነ ሰብ ዋላ ሓደ፣ niemand ማለት ዋላ ሓደ ጽሉል የለን ንምባል እዩ። Niemand is dom። ዝኾነ ሰብሲ ኣዝዩ ጽሉልስ የለን ማለት እዩ። Niemand is dom። ጽሉል፣ ብዙሕ ጽሉል የለን። Niemand ዋላ ሓደ ኣዝዩ ጽሉል የለን ማለት እዩ። Drie ንርአ። Slim hoort helpt። Oh, sorry. Slim leert, leren helpt። ስሊም ምምሃርሲ ይሕግዝ እዩ ማለት እዩ። ስሊም ምምሃር ይሕግዝ እዩ። Slim leert helpt። Dus ስሊም ምምሃር ይሕግዝ እዩ ማለት እዩ። Vier እምበኣር ንርአ። Fout maken mag። Je kan fout maken። Fout maken mag ማለት እዩ። ይከኣል እዩ። ጌጋ፣ fout ጌጋ እዩ። Dus fout maken mag። Slim leren helpt። Vijf እምበኣር፣ iedereen leert። ኩሉ ሰብ ይመሃር እዩ ማለት እዩ። Iedereen leert። ኩሉ ሰብ ይመሃር እዩ ማለት እዩ። እምበኣር ኣሕዋተይ፣ ንሎሚ ዝበልክወን እዚአን እየን ነይረን። ሸር፣ ሳብስክራይብ፣ ላይክ ኣይትሕመቑ ኢኹም። ብኡ ጌርኩም ኣተባብዑኒ ኢኹም። እምበኣር እንተጠቒሙኩም ከኣ ኮሜንት ጸሓፉ፣ መልሲ ድማ መልሱ ኢኹም። ብድሕሪት ኣለዋኹም ቁሩብ ሕቶ። እምበኣር ንሎማዓንቲ ሰናይ ምሸት፣ ቻው። ጠቒመናኹም ክኾና ከኣ ተስፋ እናገበርኩ እየ። ብኻልእ ክሳብ ዝመጸኩም ሰሰናዩ።